ሰላም ሰላም ክቡራት ተዓዘብትና፣ ከመይ ኣምሲኹም? ከመይ ውዒልኩም? ሓፈሻዊ ስእሊ ካልኣይ መድረኽ ሒዘልኩም ቀሪበ ኣለኹ። ምክትታልኩም ዕድም፣ ሰናይ ምክትታል። ራይ ሰላም ራእሲ፣ ከመይ ኣምሲኻ? ደሓን ደምሲና፣ ከመይ ኣምሲና? ከመይ ውዒሉ ሰንበት? ሰንበት ጽቡቕ እዩ። ምናልባት ትጽቢት ናይ ካልኣይ መድረኽ እኮ ነይርና እንዲ፣ ግን ብሓፈሻ ግን ደሓን እዩ፣ ጽቡቕ ጸወታ ነይሩ እዩ። ብሓፈሻ እቲ ሰንበትካ ጽቡቕ ሓሊፍና ኢልና ብወገንካ? ጽቡቕ ነይሩ። ኣጋጣሚ ኮይኑ ንዞም ናይ ቦላታ ተጻወትቲ ትሰማማዕ መድረኽ ኢልና ተጸበናያ ብኻልእ ኣንፈት ስለ ዝተዛዘመት ኣብኡ ስፍሕ ኣቢልና ጽንሕ ኢልና ክንዛረበሉ ኢና። ጽቡቕ ነይሩ ብሓፈሻ። ሕራይ ራእሲ፣ ጸወታ ክጅምር ከሎ ምናልባት መጀመርያ ማይ ዝዓብለሎ መበገሲኦም ገይሮም ነይሮም። ዳሕራይ እውን ናብቲ ኖርማል ክላይመንት ኣትዮም። እቲ መጀመርያ ምስ ረኣኻዮ ከመይ ትጽቢት ጌርካ? በዳህነቱ ናይቲ ጸወታ ኪኖ እቲ ኪሎ ሜትር ምንውሑ፣ እቲ ክሊማ እውን ዝገለ ጽልዋ ክፈጥር ኢልካ ዶ ነይርካ ትኸውን? እወ፣ ልክዕ እዩ። ናይ ሎማዓንቲ ዝነበረ ውድድር እቲ ቀንዲ ዛዕባ ዝነበሮ እቲ ንውሓት ኪሎ ሜትር እዩ። ምእንቲ ርእሱ ኣብ ልዕሊኡ እውን ዝተፈላለየ ዓይነት ቅርጺ መሬት ዝሽፍን ዓይነት መወዳደሪ ቦታ እዩ ነይሩ። ከም ግምትና እውን እቶም ናይ ቅጽበታዊ ውድድር ተቐዳደምቲ ነታ ስቴጅ ክዕወቱላ ክቃለሱን ካልእ ዝኾነ ፍሉይ ጸወታታት ክንርእን እዩ ነይሩ እቲ ግምት። እንተኾነ ኣብቲ ጸወታ ኣዝዩ ናይ ክሊማ እውን ጽልዋ ነይርዎ እዩ። ምኽንያቱ እቶም ዝሃደሙ ተቐዳደምቲ፣ እቶም ዳሕረዎት ግሩፕ እውን ዝሕሊሉ እዮም ጀሚሮሞ ነቲ ጸወታ። ኣብ መንጎ ከባቢ ኣርባዕተ ዝኾኑ ተቐዳደምቲ ሃዲሞም ነይሮም። ከም ልምዲ እዚ ናይ ብሬክ ኣወይ ንብሎ ንሕና፣ ብሬክ ኣወይ ኢልና እንገልጾ፣ እተን ጋንታታት ንሸፈነ ናይ ቴሌቪዥን ወይ ከዓ ንሌላ ኢለን ዝጥቀማሉ፣ ዝያዳ ዓወት ክበጽሑን ዘይክበጽሑን ብዙሕ ክሳይ ዘገድስ ኣይኮነን። እተን ጋንታታት ንሌላ እዩ እቲ ዝበዝሐ ግዜ ሸፈነ ዝወሃቦ። ከምቲ ዝረኣናዮ ኸኣ ኣብቲ ዓባይ ጉጅለ ኣብቲ ዘድልያ ሰዓት ብዘድልያ ፍልልይ እንዳኸደት እንዳዓቀበት፣ ብክለብ ኢንተርማርሸ ይኹን ዋላ ብክለብ ኣልፔሲን፣ ከምኡ እውን ስሕት ስሕት ኢልካ ብክለብ ትሬክ እንዳተወጠጠት ኣልጊባቶም ማለት እዩ። ብድሕሪ እዩ እቲ ግሩፖ ብዓባያ እንዳኸደት ክትከይድ ጸኒሓ፣ ኣብ መንጎ እቲ ዓቐበታት ምስ ተጀመረ እዩ እቲ ናይ ብሓቂ ናይዛ መድረኽ እዚኣ ፍልልይ ዝፈጠረ ፍጻሜታትን ኣጋጣሚታትን ተራእዩ። ብሓፈሻ እቲ ሓፈሻዊ ስእሊ ነዚ መስል ነይሩ። ዳሕራይ ካብቲ ዝተጸበናዮ ወጻኢ ንላዕሊ እውን ካብቶም ናይ ቅጽበታዊ ውድድር ክኢላታት ናብቶም ናይ ግዜ ወይ ከዓ ብልምዲ ናይ GC ተወዳደርቲ ንብሎም ናብኦም ክቕየርን እዘን ነዚ ዕላማ እዚ ሒዘን ዝኣተዋ ጋንታታት ነቲ ውድድር ቀሊሰን ክሳዕ መጨረሻ መልክዑ ክትሕዝኦ እውን ርኢና ማለት እዩ። ሕራይ፣ እቲ ምርብራብ ከም ዝረኣናዮ እቶም ኣርባዕተ ሃዲሞም ዝነበሩ ኣዝዮም ዝቃለሱ ነይሮም። ዝያዳ ነታ ዝነበረት ናይ ስፕሪንት እውን ከርክብዎም ኣይከኣሉን። ዝያዳ እተን ዓባይ ጉጅለ እውን ብዙሕ ጻዕሪ ትገብር ነይራ እሞ፣ ከመይ ረኺብካዮም እቶም ኣብ ቅድሚት ዝነበሩ ኣርባዕተ ኪኖ እቲ ዝበልካዮ ዕላማታት ኣብቲ ናይ ተወዳደርነት መንፈስ ነታ ናይ መድረኽ ነታ ናይ ሽዑ ዝነበረት ኢንተርሚዲየት ክዕወቱላ እውን ይቃለሱ ነይሮም እሞ ዓባይ ጉጅለ እውን ብዙሕ ጻዕሪ እያ ገይራ ነይራ። እታ ምርብራብ እውን ጽቡቕ ጸወታ ኣልቢሳ ነይራ እሞ እስከ ከመይ ትትንትና ንሳኸ? እቲኦም ሃዲሞም ዝነበሩ ተጻወትቲ ሓፈሻዊ እቲ ኣካይድኦም ኣዝዩ ጽቡቕ ነይሩ። በቲ ሓፈሻዊ ከም ልምዲ ንሪኦ ኣብ ቱር ዲ ፍራንስ ግን እታ ዓባይ ጉጅለ ነዚኦም ዝኣኽሉ ውሑዳት ተጻወትቲ ሰዲዳ ክትገድፎም እያ ወይ ክትፍንዎም እያ ዝብል ግምት የለን። ኣብ ዝተወሰነ ርሕቀት ተርኢናዮ እውን ፍጥነታ እንዳሓለወት፣ ግዜኣ እንዳሓለወት እያ ትኸይድ ነይራ። ምኽንያቱ ኣብቲ መዛዘሚ ሕንጻጽ ከም ዘይተብጽሖም ርዱእ እዩ ነይሩ። ብሓፈሻ ግን ንሶም ነተን ኣብ መንገዲ ዝነበራ ናይ ቅጽበታዊ ውድድር ይኹና እተን ቦናስ ታይም ዘውህባ ኩለን ክዕወቱለን ክኢሎም። እቲ ጻዕሮም ነዘን ቦናስ እዚአን ረኺብካ ኣብቲ ነጥቢ ንምእታውን ዝነበረ ዕላምኦም እቶም ኣርባዕተ ተጻወትቲ ብናተይ ወገን ሃሪሞም እዮም ዕላምኦም እየ ዝብል። ኣብቲ መጨረሻ ሕንጻጽ ንኽበጽሑ ግን ኣጸጋምን ከቢድን ምዃኑ ርዱእ ይመስለኒ። እዋ፣ ሕራይ፣ ምናልባት ኣብኣ እታ ዝነበረት ውድድር እውን እታ ዓባይ ጉጅለ ምስ ክተርክባ ኣይከኣለትን። እተን ዝነበረት ቅጽበታዊ ውድድር ግን ኣብ መንጎ ኣርባዕተ ሓራምዝ ዝቅልስ ርኢና። ኣብኡ እውን ምንጽርጻር ናይ ጆናታን ሚላን ዝረኣናሉ እሞ ነይሩ። እታ ቅጽበታዊ ውድድር ምስቲ ተጠመጥቲ ተጻዋቲ ምዃኖም፣ ምስቶም ኣርባዕቲኦም ኣብኣ ምርኻቦም፣ ከመይ ነይራ እታ ህሞት? እታ ህሞት፣ ኣጋጣሚ እውን ክልተ ግዜ ደጋጊሞም ምስ ኣምጽዋ ኣብቲ ቀጥታ ፈነወ ክልተ ግዜ ኣተኪረ ተዓዚበያ። እቲ ዝነበረ ናይ ተቐዳዳማይ ክለብ ሊደር ትሬክ ጆናታን ሚላን ዝነበረ ምዕዝምዛዋትን ምንጽርጻራትን መበገሲኡ ዋላ ሓንቲ ከዚ ክብሎ ኣይከኣልኩን። ምናልባት ጽንሕ ኢሉ ይመጸና ኸውን እቲ ሓበሬታ ወይ እቲ ጸብጻብ። ኣዝዩ ጽቡቕ ቦላታ ኢና ክንርኢ ተጸቢና። ክለብ ኢንተርማርሽ ኣብዚኣ ብመጠኑ ኣዝዩ ደሓን ዝኾነ ተራር ተጻዋቲ ኮይኖም ተሰሚዖምኒ። እቲ ብዝግባእ ሊድ ኣውት እኳ ተደይኮነስ ፈቲኖም ክብሎም ይኽእል ኣብፂሖም እዮም። እታ ዝረኣናያ ሪዛልት ከዓ ኣጋጢማ ማለት እዩ። እቲ ምንፅርፃር ናይ ጆናታን ሚላን ግን ፅንሕ ኢልና ካብቲኦም ኣብታ መደብ ዘለዉ ሰባት ፅንሕ ኢልና ንሰምዖ ንኸውን። ሓራይ እቶም ኣርባዕተ ሓራምዝ ዘርኢናዮም ኢና። ዝያዳ እውን እቲ ቮላታ እውን ብጆናታን ሚላን እዩ ስዒርዋ። ናይ ቢንያም ብቕዓት ምስኦም ክተወዳድሮ ሕጂ ከመይ ኣለኻ? ከመይ ኣሎ? ትማሊ እውን ፅቡቕ ስፕሪንት ገይሩ ነይሩ። ሎማዓንቲ ግን ምስ ጆናታን ሚላን እውን ተራኺቡ ነይሩ ፊት ንፊት፣ ምስ ፊሊፕስ እውን ኣብኡ ነይሩ እዩ። ስለዚ ከመይ ነይራ ቢንያም? ከመይ ገምጊምካዮ ኣብዚኣ ናይዛ ዝነበረት ቅፅበታዊ ውድድር? ልክዕ እዩ። ቢንያም ዋላ ትማሊ እውን ትንክፍ ኣቢለያ ነይረ። ኩነተ ኣእምሮኡ፣ ምድላዋቱ፣ ብቕዓቱ፣ ኣነ ምግናን ከይመስል ይኽእል እዩ። ከም ርእሶም ንዓይ 99 ካብ 100 ሙሉእ እዩ ዘሎ። እቲ ፀገም ኮይኑ ዘሎ ንኩላትና ከም ርኢናዮ ዘለና ኣብዘን ክልተ መድረኻት ናይ ጋንታ ጉድለት እዩ። እዚ ከዓ ክለብ ኢንተርማርቸ ኣፀቢቓ ክትሰርሓሉ፣ ክትዳለወሉን ክትፅዕረሉን ዘለዋ ጉዳይ። ምክንያቱ እዚ ከም ፕሮጀክት ወይ ከዓ ከም ትልሚ ነዚ ናይ 2025 ቱር ዲ ፍራንስ ሒዛቶ ኣትያ ዘላ ክትዕወተሉ እንድሕር ኮይና፣ እቲ ከም ሓለቓ ጋንታ ኣትያቶ ዘላ ሰብ እቲ ዝግብኦ ክንክን ናብዮት ረኺቡ ኣብ መስመር ዝበፅሓሉ ህሞትን ኣጋጣሚታትን ክትፈጥር ጥራይ ዘለዋ፣ ካልእ ዋላ ሓንቲ ምርጫ የብላን። ስለዚ ከምዚ ዝረኣናዮ ኣብዛ ናይ ኢንተርሚዲየት ዝነበረት፣ ቢንያም ሕጂ እውን 100 ካብ 100 ኣነ ክብሎ ክእል እየ፣ ሙሉእ ርእሰ ምትእምማን፣ ብቕዓት፣ ክእለት፣ ኩሉ እቲ ንፈልጦ ቢንያም ልክዕ ኣብ መስመሩ መፂኡ ኣሎ። እቲ ዝረኣናዮ ቅፅበታዊ ውድድር እውን ንዑ እዩ ነጊርና። ካልእ ክትብሎ ትኽእል ነገር፣ ክለብ ሊድል ትሬክ፣ ሓንቲ ኣነ ከም ነጥቢ ሎማዓንቲ ዝረኣኽዋ ምናልባት ምትራፍ ወይ ከዓ ምግዳፍ ናይ ኣማኑኤል ኣልኣዛር፣ ናይ ኣማኑኤል ገብረእግዚኣብሄር ኣብ ዋጋ ከኽፍላ ኮይኑ ዝስምዓኒ። ምክንያቱ ኣብዚ ዘሎ ክልተ መድረኻት ዝረኣናዮ ጆናታን ሚላን እቲ ግቡእ ቦትኡ ሒዙ ወፂኡ ስፕሪንት ክገብር ክሳብ ሕጂ ኣይከኣለን ዘሎ። ስለዚ ክለብ ሊድል ትሬክ ብውሳነታታ ትጣዕሰሉ መዓልታት ውሑድ ኣይክኸውንኒ ዝብል ግምት ኣለና ኣነ። ሓራይ ምናልባት እቲ ፀወታ እናመቀረ እናመቀረ ብርትዐ እናወሰኸ እዩ ከይዱ። ዳሕራይ እውን ዓቐበት ምስ ሓዙ ዝነበረ ፋሕፋሕ ርኢናዮ ነርና። እቶም ሰለስተ ሓኾርቲ ወይ ከዓ ሰለስተ ሓራገፅ ደኹንሎም ናብኦም ዝዛዘወ ፀወታ እዩ ተኸይዱ ነይሩ። ምናልባት ምፍንታት ናይተን ጉጅለታት ምስቶም ናይ ነጥቢ ዝነበሩ ምስ ፃዕዳ ማልያ ሒዙ እቶም ምእታዊ ቢንያም፣ ከመይ ስምዒት ነይራ እታ ህሞት እቲኣ ኸ? እወ፣ ብሓፈሻ እተን ናይ ዓቐበታት ዝነበራ ቦታታት ምስ ተጀመራ፣ እዛ ኣብዚ ብናተይ ትንተና ወይ ብናተይ ግምት ወይ ብናተይ ስእሊ እታ ዝሓየለት ጋንታ ቀሪባ ኣላ ኢለ ዝኣምና ክለብ ቪዝማ ሊዝ እያ ነቲ ፀወታ በቲ ኣዝዩ ውሩይን ኣብ ዝሓለፈ እዋን ብቕዓቱን ኣእጋሩን ስኢኑ ዝፀንሐ፣ ሕጂ ግን ናብ ንቡር ብቕዓቱ ዝምለስ ዘሎ ውት ቫን ኣርት ጌራ ነቲ ጉሩፖ ብምቕላስ እያ ነቲ ፀወታ ጀሚራቶ። ስለዚ እቲ ፀወታ ካብተን ናይ ቅፅበታዊ ውድድር ጋንታታት ናብተን ናይ GC ጋንታታት ሰጊሩ ማለት እዩ። ብኡ መንፅር እውን ክለብ UAE ከምኡ እውን ክለብ ናይ ሬምኮ ኢቫኖፖል እውን ኣብቲ ምንቅስቃስ ነይሮም እዮም። ስለዚ እዚ መስርሕ፣ እዚ ዓይነት ቅዲ ፀወታ ምስ ተቐየረ፣ ዝያዳ ክለብ ናይ ሬምኮ ዝሕል ዝበለት ኮይና ትስምዓካ። ሬምኮ ኣብ ውሽጢ ክልተ መድረኻት ጥራይ ከሲርዎ ዘሎ ግዜን ክለቡ ኣሪኣቶ ብዘላ ኣዝዩ ድኹም ዝኾነ ብቕዓትን ክህሰ ምዃኑ ኣብዚ ዝመፅእ ዘሎ 18፣ 19 ስቴጃት ብሩህ እዩ ይረኣየካ። ክለብ ጃምቦ እዞም ሊዝ ቪዝማ ግን ኣዝዮም ተዳልዮም፣ UAE እውን ብኡ መጠን ተዳልዮም ከም ዘለዉ በዚ ናይ ሎማዓንቲ ዝረኣናዮ ብቕዓት ኣዝየን ክልቲኤን ክለባት ዳርጋ ኣቐዲምና ዳ ዝተጋነነ መግለፂ ወይ ገለ ንህብ ከይንህሉ ኢልካ ትስከፈሉ ኣርእስቲ ከይከውን እምበር፣ ዳርጋ እቲ ውድድር ኣብ መንጎ UAE-ን ቪዝማ ሊዝን ዳርጋ እንዳኾነ እዩ ዝኸይድ ዘሎ። ዝኾነ ፍሉይ ተርእዮታት ኣብቲ ዓቐበታት ናይ ዓቐበታት ስቴጅ እንድሕር ዘይተፈጢሩ ናብኡ ገፁ እዩ ዝመስል ዘሎ። እዚ ሎማዓንቲ ዘረኣየና ፀወታ እውን እሱ እዩ። ኣራይ ኣብ ናይ ሎማዓንቲ ዝረኣናዮ እውን ትማሊ ካብ ጋንታታት ኣልፈስ እዮም ተዓዊቶም። ትማሊ ብመገዲ ፊሊፕሰን፣ ሎማዓንቲ ካብ ቫንደርፑል። እዛ ጋንታ እዚኣ ኸ ከመይ እያ ዘላ? ክልተ መድረኽ ዓወታ ድሮ ኣመዝጊባ ኣላ። ብጫን ቀጠልያውን ኣብ ሕቖኣ እዩ ዘሎ። እዛ ጋንታ ኸ ከመይ እያ ዘላ? ናይ ሎማ ዓመት ቅሩብነታ ካብ ናይ ዝሓለፈ ዓመት ዝተመሓየሸ ዶ ይመስል? እወ፣ ክለብ ኣልፐሲን ዝሓለፈ ዓመት 2024 እታ ኣጸቢቓ ወይ ከዓ ብዝያዳ ዝኸሰረትን ዝተሃስየትን ጋንታ ክንብላ ንኽእል ኢና። ሎሚ ዓመት ግን ኣዝያ ተዳልያ፣ ብቑዓት ተጻወቲ፣ ብቕዕቲ ጋንታ፣ ብቑዓት ሊደራት ሒዛ መጺኣ ኣላ። ኣብዚ ክልተ መድረኻት ብዘርኣየቶ ብቕዓት ከኣኒ ክለብ ኢንተርማርቸን እተን ካልኦት ኣብ ቅጽበታዊ ውድድር ክነጥፋን ዝያዳ ክሰርሓ ዝደልያን ጋንታታት ኣዝዩ ዓቢ ደወል ክትብሎ ትኽእል ዓቢ መጠንቀቕታ ሂባተን ኣላ። ትልከፍ ጋንታ ከም ዘይኮነት ኣመስኪራ ኣላ። እዚ ሎማዓንቲ ተገይሩ፣ እዚ ክልተ መዓልቲ ገይራቶ ዘላ ክለብ ኣልፐሲን ቀሊል ኣይኮነን። ክልተ ስቴጅ ኣብ ተኸታታሊ ኮንሲኪዩቲቭሊ ክልተ ስቴጅ ቀዳመይትን ካልኣይትን ስቴጅ ተዓዊትካ ቀጠልያን ብጫን ማልያን ኣብ ዝባንካ ጌርካ ንካልኦት ጋንታ ከይሃብካ ክትከይድ፣ እዚ እታ ጋንታ ክሳዕ ክንደይ ሓይላን ተዳልያን መጽያ ከም ዘላ ኣዝዩ ብሩህ ግሉጽ ኮይኑልና ኣሎ ሎማዓንቲ። ስለዚ ክለብ ኢንተርማርቸ ኣዝዩ ከቢድ ጥንቃቐ፣ ምድላው፣ ርእሰ ተኣማንነት ዝሓትት ጸወታ ይጽበዮም ኣሎ ካብ ጽባሕ ኣትሒዙ ኮይኑ ይስምዓኒ። ምኽንያቱ ኣልፕሲን ኣርእያትና ዘላ ብቕዓት ንዓይ ኣዝዩ ኣገራሚ እዩ። ሕራይ ኢንተርማርሸ ምናልባት ትማሊ ብጽቡቕ ብቕዓት ኣይረኣናዮም፣ ሎማዓንቲ ካብ ናይ ትማሊ ይሕሹ ኢልና ነይርና እሞ፣ ንቐጻሊ ከ ከመይ ኢና ክንጽበዮም እስኪ? ምናልባት እዚ ክልተ መዓልቲ ዝረኣናዮ ጸወታ፣ ጽልዋ ናይቲ ዝነበረ ጸወታ ኣብታ ጋንታን ብሓፈሻ እቶም ብቕዓት ናይቶም ተጻወቲ እውን ከመይ ይመስል? ምናልባት ዝወሰድካዮ ስእሊ ወይ ሓበሬታ እንተሎ። በዚ ክልተ መድረኻት ርኢናዮ ዘለና እኳ ኣነ ብናተይ ግምት ቁሩብ ክለብ ኢንተርማርች ሒዛታ መጽያ ዘላ ጋንታ ንቢንያም ቁሩብ ፍኹስ ዝበለቶ ኮይና ተሰሚዓትኒ። ዋላ ሎማዓንቲ እውን ተርኢናዮ፣ ብዝተወሰነ ቁጽሪ እዮም ኣብታ ግሩፖ ምስኡ ውዒሎም፣ እንተደይተ ጌጋ ይኽልኣለይ ክልተ ወይ ሰለስተ እዮም ምስኡ ነይሮም። ስለዚ እዚ እውን እኹል ኣይኮነን። ምኽንያቱ ትማሊ ቀዳማይ መድረኽ ኣብ ዝነበረ ናይ መጨረሻ 1 ኪሎ ሜተር እንድሕር ርኢናዮ፣ ክለብ ኣልፔሲን ኣርባዕተ ተቐዳደምቲ ኣገዲሙ ፊሊፕሰን ክመጽእ ከሎ ቢንያም በይኑ እዩ መጺኡ። ስለዚ እቲ ፍልልይ ኣዝዩ ዝተጋነነን ርኡይን እንዳኾነ ይኸይድ ኣሎ። ስለዚ ኢንተርማርች ዳርጋ ናብ ኣልፔሲን ተቐርብ ጋንታ ኮይና ኣይረኸብኩዋን። ሕራይ ራእሲ፣ ምናልባት ሎማዓንቲ ጽቡቕ ጸወታ፣ ሓያል ጸወታ እዩ ነይሩ። ሎማዓንቲ ግምት ዝተገብረሉ ኸኣ ነቶም ናይ ሹካ ዘርብሕ ጸወታ እዩ ተባሂሉ ተገምጊሙ ነይሩ እሞ፣ ከም ዝረኣናዮ ግን ኣብ ባይታ ተለዊጡ ናብቶም ሰለስተ ሓኾርቲ ወይ ከዓ ሰለስተ ሓራግጽ ዝብሎም ናብኦም እዩ ተቐይሩ ጸኒሑ እሞ፣ ከመይ ነይሩ ኣብ መንጎ ሰለስቲኦም ውድድር፣ ምዕዋት ናይ ቫንደርፑል ኣብ ቅጽበታዊ ውድድር፣ ኣዝዩ ንሎም ዓመት ንመሽሙ ይብድሆ ዶ ኮይኑ ይስምዓካ ንፖጋቻ? ብሓፈሻ ከመይ ኣለዉ ሰለስቲኦም በዚ ናይ ሎማዓንቲ ጸወታ ዝረኣኻዮም? ኣብ መንጎ ቪንገጋርድን ፖጋቻን ዘሎ ውድድር በዘን ክልተ መድረኻት ከምዚ ኢልካ ክትዛረበሉ ትኽእል ኣይኮነን። ምኽንያቱ እቲ ንዖም ዝሰማማዕ ቅርጺ መሬት፣ ንዖም ዝሰማማዕ መድረኻትን ውድድርን ጌና ኣይተኸፍተን ወይ ኣይተጀመረን ዘሎ። ስለዚ ከም ተቐዳደምቲ ግን፣ ሕጂ ኣብዚ ቀረባ እዋን፣ ኣብ ቅድድም ብሽክለታ ብዙሕ ለውጢ ይረአ ኣሎ። ቀደም ንናይ ቅጽበታዊ ውድድር ዝኾኑ ተቐዳደምቲ ዝምችእ መድረኻት ርዱእ ብቕዓትን ክእለትን ናይ ቅጽበታዊ ውድድር ተቐዳደምቲ እዮም ዝዕወትሉ ነይሮም። ሎሚ ግን እቲ ስታይል እንዳተቐየረ ይኸይድ ኣሎ። እቶም ናይ GC ተቐዳደምቲ እውን ነቲ ስፕሪንት ክደልይዎን ክሃርፍዎን ጀሚሮም ኣብ ዘለውሉ ሰዓት፣ ፖጋቻን ቪንገጋርድን ንስፕሪንት እውን ዝንሕፉ ኣይመስሉን እዮም፣ ከምዚ ኣነ ሎማዓንቲ ዋላ ትማሊ እውን ዝረኣናዮም። ስለዚ እቲ ውድድር ናይ ክልቲኦም ኣብ መንጎኦም ዘሎ ውድድር ብሕጂ ኢና ክንሪኦ ብዝሰፍሐ። ግን ቱር ዲ ፍራንስ ናይ 2025 ኣብ መንጎ ክልቲኦም እያ ክትሕጸር። ከም ስክፍታ ቁሩብ ስክፍ ተብለካ እያ ከይተሰልችወና። ምኽንያቱ እቲ ብቕዓትን እቲ ኣካይዳን ናይ ክልቲኤን ጋንታታት እኳ ኣብቲ መንገዲ ዝረአ እንተኾነ፣ ብውልቂ ግን ቁሩብ ፖጋቻ ምስዚ ኣብ ክራይቴርየም ዝረኣናዮ ዝያዳ ዝበለጸ ብቕዓት ሒዙ ዘሎ ኮይኑ ይስምዓካ። እሱ ግን ኣብቲ ቀጻሊ ስቴጃት ዝረአ እዩ። ሕራይ፣ ብሓፈሻ ጽቡቕ ውድድር ከም ዝወዓለ ብሓፈሻ ኩሎም እቶም ተጻወቲ ብናይ ስፕሪንት እውን ርኢናዮም፣ ብናይቶም ናይ GC ተጻወቲ እውን፣ እቲ መንፈስ ናቶም፣ እቲ ናይ ዓወት ብቕዓቶም፣ ድልውነቶም ቁሩብ ስእሊ ዝወሰድና ይመስለና እሞ፣ ብሓፈሻ ካብ መጀመርያ ስጋብ መወዳእታ ብፍሉይ ዘይዘከርኮ ወይ ከዓ ኣብቲ ዛዕባ ናይ ሎማዓንቲ ዝነበረ ስቴጅ 2 ፍሉይ ጠመተ ዝገበርካሉ ወይ ከዓ ትብሎ እንተለካ ብዓድል ክበካ ራእሲ። እወ፣ ኣብዚ ናይ ሎማዓንቲ ብሓፈሻ ጽሙቕ ኣቢልና እንድሕር ርኢናዮ፣ ካብቲ እተጸበናዮ ውድድር ፍልይ ዝበለ ውድድር ብምርኣይና፣ ኣዝዩ ፍልይቲ ይገብራ እዛ ናይ ሎማዓንቲ መድረኽ። ምድላዋት ናይተን ክለባት እውን ብመጠኑ ዝረኣና ኮይኑ ተሰሚዕኒ። ሎማዓንቲ ኩለን ጋንታታት ተንቀሳቒሰን እየን። ብሓፈሻ ከምቲ ከም ንሕና ከም ኤርትራውያን መጠን ከኣኒ ብድሕሪ እዚ ኩሉ ውድድር እቲ ዝያዳ ዘገድሰናን ኣተኲርና ንጥምቶን ውጽኢት ናይ ቢንያም እዩ። ናይ ኣጋጣሚ በዚ ዝነበረ ፍሉይ ኣፈጻጽማ ናይ ጸወታ ሎማዓንቲ ቢንያም ግርማይ እታ ጻዕዳ ማልያ ከሲርዋ ኣሎ። ስለዚ ቁሩብ ቅሬታ ክስምዓና ይኽእል እዩ፣ ግን ኣብዘን ዝመጻ ዘለዋ መድረኻት ንቕጽበታዊ ውድድር ክንጽበዮ ኢና። እሱ ስለ ዝኾነ እቲ ቀንዲ ንቢንያም ግርማይ ሒዝዎ ኣትዩ ዘሎ ትልሚ። ስለዚ ኣብ ዝቕጽል ዘሎ መድረኻት ክለብ ኢንተርማርሽ፣ ኣነ እሳ ጥራይ በቃ ደጋጊመ ክብላ ዝኽእል፣ ክለብ ኢንተርማርሽ ኣዝዩ ዝተመሓየሸ ብቕዓት ሒዛትልና ክትመጽእ እሞ እታ ናይ መድረኽ ዓወት፣ እታ ትድለ ዘላ ናይ መድረኽ ዓወት ክረኽባ እዩ ትጽቢተይ። ብኡ ክድምድሞ ክእል ናይ ሎማዓንቲ ጸወታ። ኣራይ የመስግነካ ራእሲ። ምናልባት ኣብ መወዳእታ ተመሓላልፎ መልእኽቲ ኣሎ ዕድል ክህበካ፣ ምናልባት ናይ ጽባሕ ጸወታ እውን ሓፈሻዊ ስእሊ እንተለካ እውን ብዛዕባኡ፣ ምናልባት ናይ ጽባሕ ውድድር እውን ንስፕሪንት ዘርብሕ ጸወታ እዩ እሞ ኣብዚ ኸ እንታይ እዩ ትጽቢትካ? እንታይ ኢኻ ክንጽበ ካብ ቢንያም ብሓፈሻ ኸ ካብቲ ውድድር? ጽባሕ ከም ረኺበ ዘለኹ ሓበሬታ እንድሕር ኮይኑ ኣዝያ ኣብ ጎልጎል ጀሚራ ኣብ ጎልጎል ትውዳእ ንናይ ቅጽበታዊ ውድድር ተቐዳደምቲ ትጥዕም መድረኽ እያ። ስለዚ እታ ዝለዓለ ትጽቢት ኣነ ከም ርእሶም ገይረላ ዘለኹ ጽባሕ ቢንያም ግርማይ ዝኾነ ፍሉይ ኣጋጣሚታት እንተዘይተፈጢሩ እዚ ጋንትኡን ቢንያምን እታ ዝለዓለት ናይ መድረኽ ዓወት ክረኽቡላ ዝኽእል መድረኽ ጽባሕ ኮይና ትስማዓኒ ንዓይ። ጽቡቕ መዓልቲ የውዕሎም። ክለብ ኢንተርማርች ኸኣ ከምዚ ደጋጊምና ንብሎ ዘለና ምድግጋም ደኣ ከይመስል እምበር ጌጋታታ ጉድለታታ ኣሪማ እንድሕር ናብቲ መድረኽ ኣትያ ቢንያም ግርማይ ደይዕወተሉ ኣብነት የለን። ስለዚ ጽቡቕ መዓልቲ የውዕላ፣ መዓልትና ግበራ፣ ጽባሕ ይራኽበና። ሕራይ የቐንየለይ ራእሲ፣ ብሩኽ መዓልቲ ይግበረሉ። ነቲ እንኮ ጸሊም ሉል ኣልማዝ ናይ ኣፍሪቃ ኸኣ ዓወት ንምንየሉ። ቴንክ ዩ። ኣነ እውን የቐንየለይ።